ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 24 ሰነ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግሴ። ብቐንዲ ነጥብታቱ ክንፍልም። ኣብ ኣፍደይን ጸሓፍላምን ን700 ተወለድቲ መሬት ጤሳ ተዓዲሉ። ኣብ ከባቢ ኣዝሃራ ተቐቢሩ ዝነበረ ዓስከሬን ስውኣት ኣብ ናይ ክብሪ ቦትኡ ዓሪፉ። ኣብ ንኡስ ዞባ ሓጋዝ ኮም ዝሰረቱ መደባት ከባብያዊ ጽሬት ዝምስገን ገስጋስ ኣመዝጊቡ። ኣብ ልዕሊ ክልላዊ መንግስቲ ኣምሓራ ፍሹል ፈተነ ዕልዋ ከም ተኻየደ ተገሊጹ። ኣብ ኬንያ ኣብ ልዕሊ መዓስከር ሓይልታት ጸጥታ መጥቃዕቲ ተኻይዱ። መጥቃዕቲ ሑቲን ሰብኣዊ ክሳራ ከም ዘውረደ መንግስቲ ስዑድያ ኣፍሊጡ። ኣብ ምምሕዳራት ከባቢ ኣፍደዩን ጸሓፍላምን ንኡስ ዞባ ሰረጀቓ ንመጀመርያ ግዜ ብ22 ሰነ ዕደላ መሬት ጤሳ ተኻይዱ። ሓላፊ ጨንፈር ሚኒስትሪ መሬት፣ ማይን ኣከባብን ኣብ ዞባ ማእከል ኣቶ መኮንን ማኢል ብዛዕባ እቲ መስርሕ ምዕዳል ኣብ ዝሃቦ መብርሂ፣ ኣብ ኣፍደዩ 137 ደቂ ኣንስትዮ ንዝርከቦም 526 ዜጋታት፣ ኣብ ጸሓፍላም ድማ 60 ደቂ ኣንስትዮ ንዝርከቦም 174 ዜጋታት፣ ብጠቕላላ ን700 ግቡእ ቅጥዕታት ዘማልኡ ተወላዶ ከም ተዓደለ ገሊጹ። መሬት መንነት እዩ ዝበለ ኣቶ መኮንን፣ ነፍሲ ወከፍ መሬት ጤሳ ዝተዓደለ ዜጋ ብመሰረት መምርሕን ኣዋጅን መንግስቲ ክጥቀመሉ ብምዝኽኻር፣ ብዝተፈላለየ ምኽንያት ኣብዚ ናይ ሕጂ መስርሕ ዘይተዓደሉ፣ እቲ ዘድሊ መስርሕ ምስ ኣማልኡ ክዕደሉ ምዃኖም ኣብሪሁ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ብወገኑ፣ ኣብ ልዕሊ መሬት ዘሎ ኣረኣእያ ዕቱብ ክኸውን ናይ ነፍሲ ወከፍና ሓላፍነት ከም ዝኾነ ገሊጹ። ኣብ ንኡስ ዞባ ሰረጀቓ ብ30 መጋቢት 2019 ንፈለማ እዋን ብዝተኻየደ ዕደላ፣ 179 ደቂ ኣንስትዮ ንዝርከቦም 750 ቅጥዕታት ዘማልኡ ተወለድቲ ዛግር መሬት ጤሳ ከም ተዓደለ ይዝከር። ኣብ ንኡስ ዞባ ኣፍዓበት ኣብ ከባቢ ኣዝሃራ ተቐቢሩ ዝነበረ ዓስከሬን ስውኣት ተጋደልቲ ኣብ መቓብር ሓርበኛታት ኣፍዓበት ብኽብሪ ዓሪፉ። ወከልቲ ኤሪና መሓሪ በላይን ዑመር መሓመድ እድሪስን ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ኣፍዓበት ንኣስታት 30 ዓመታት ኣብ ከባቢ ኣዝሃራ ተቐቢሩ ዝነበረ ዓስከሬን ስውኣት ተጋደልቲ፣ ብምኽንያት 20 ሰነ ኣብ ዝተኻየደ ስነ ስርዓት ኣብ መቓብር ሓርበኛታት ኣፍዓበት ብኽብሪ ዓሪፉ። እቶም ኣስከሬኖም ናብ መቓብር ሓርበኛታት ኣፍዓበት ዝገዓዘ ኣርባዕተ ተጋደልቲ፣ ብ21 ግንቦት 1988 ብደብዳብ ነፈርቲ ዝተሰውኡ ኮይኖም፣ እቲ ቦታ ብውሕጅ ክብሕጎግ ስለ ዝጀመረ፣ እቲ ስጉምቲ ከም እተወስደ ካብቲ ቦታ ዝበጽሓና ሓበሬታ ኣፍሊጡ። እቲ ስነ ስርዓት ኣስታት 200 መንእሰያት ኣባላት ሰራዊትን ህዝብን ብዘካየድዎ ናይ እግሪ ጉዕዞ፣ ከምኡ እውን ትረኻ ኣብ እዋን ምድምሳስ ናደው እዝ ዝተራእየ ጅግንነትን ምግራብን ዝተሰነዩ ነይሩ። እዚ ከምዚ ኢሉ እንከሎ፣ ኣብ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ ዓመት ልዕሊ 24 ሚልዮን ናቕፋ ደበስ ንስድራ ስውኣት ከም እተኸፍለ፣ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ ኪዳነ ዮሃንስ ንኤሪና ሓቢሩ። ኣብ ርእሲ እዚ እውን ንስድራ ስውኣት ብዓይነት ንምጥያስ ብዝግበር ዘሎ መደብ፣ ኣብዚ ዓመት እዚ ን100 ስድራ ቤታት ሓገዝ ከም እተገብረ፣ ህዝቢ እውን ግራውቶም ኣብ ምሕራስ ኮነ ጸገማቶም ብቐረባ ኣብ ምፍታሕ ልዑል ኣስተዋጽኦ ይገብር ከም ዘሎ ኣቶ ኪዳነ ገሊጹ። ኣብ ወርሒ ወርሒ ምስዘን ስድራ ቤታት ደገፍ ንምሃብ ተዳልዮም ድሮ ጀሚርና ኣለና። ስጋብ እዛ ሕጂ ሰዓት ናይ ትሽዓተ ስድራ ቤታት ወወርሓዊ እንዳሃቡ፣ ትካል መመንጨዊ ሓይሊ ኤሌክትሪክ፣ ትካል ምምሕዳር ዞባ ምስ ሚኒስትሪታቱ፣ ሃብቲ ዓሳ፣ ኮርፖሬሽን ዓሳ ማለት እዩ። ካልኦት፣ ህግደፍ ምስ ማሕበራቱ ካልኦት ትካላትን ተሓዊስዎ 500 ንወርሒ እንዳሃቡ ከም ኣባላቶም ሒዞም ክከናኸንዎም ክከታተልዎምን ገይሮም ኣለዉ። ነበርቲ ንኡስ ዞባታት ዓዲ ቀይሕን ድባርባን ስድራ ሰማእታት ምሕጋዝ ግዴታና እዩ ብምባል ኣብ ከባቢኦም ንዝርከቡ ስድራ ስውኣት ዓይነታውን ገንዘባውን ደገፍ ገይሮም። በዚ መሰረት ኣብ ንኡስ ዞባ ዓዲ ቀይሕ ነበርቲ ምምሕዳራት ከባቢ ሃዳሙ፣ ሕሽመለ፣ ዓይነባን ዑናብዑርን 29,000 ናቕፋ ኣበርኪቶም። ነበርቲ 12 ምምሕዳራት ከባቢ እውን ኣብ ዝሓለፈ ኣዋርሕ ናይ 59 ስድራ ስውኣት ግራውቲ ክሓርሱ እንከለዉ፣ ኣብ ኣርባዕተ ምምሕዳራት ከባቢ ን57 ስድራ ቤታት ዘርኢ ከም ተዓደለን ኣባይቲ ሽዱሽተ ስድራ ስውኣት ድማ ብወፈራታት ከም ተጸገነ ወኪል ኤሪና ሓቢራ። ብተመሳሳሊ ኣብ ንኡስ ዞባ ድዋርዋ ነበርቲ ዓድታት እምኒ ጸሊም፣ ዓዲ ነኽዖን ዓዲ በዝሓንስን ንኣስታት 70 ስድራ ስውኣት ናይ ማሕረስ፣ ምጽጋን ኣባይትን ካልእን ሓገዝ ክገብሩ እንከለዉ፣ ህዝብን ሰራሕተኛታት መንግስትን ምምሕዳራት ከባቢ ዓዲ ሎጎ፣ ተማጅላ፣ መረብ፣ ገዛ ላምዛን ምስላምን ድማ ብምኽንያት 20 ሰነ ኣብ ከባቢ ዲጋ ማይ ዝብኦ ንመትከሊ ፈልሲ ዝኸውን 4,000 ጎዳጉዲ ኩዒቶም። እዚ ከምዚ ኢሉ እንከሎ፣ ማሕበር ሕውነት ካፒቶል ከም መቐጸልታ ናይቲ ዓመት መጸ ንስድራ ስውኣት ዝውድብዎ ናይ ምብጻሕን ምጽንናዕን መደብ፣ ሎም ዓመት እውን ምስ ስድራ ኣባላቶም ዝነበሩ ስውኣት ብምውዓል መብጽዖም ከይጠልሙ ቃል ኣትዮም። ብኻልእ ወገን፣ ኣባላት ሃማደአ ኣብ ደማምን ከባቢኣን ስዑድያ ብምኽንያት ዝኽሪ ሰማእታት ኣብ ዝወደብኦ መደብ ሓላፍነት ምእላይ ተወሰኽቲ ስድራ ስውኣት ክወስዳ ቃል ኣትየን። እተን ዜጋታት በዚ ኣብ 2010 ዝጀመርኦ መደብ ኣቐዲመን ሓላፍነት ምእላይ 40 ስድራ ቤታት ብምውሳድ ግቡኣተን ከም ዘማልኣ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ ንኡስ ዞባ ሓጋዝ ዓድታት ከርመድ፣ እንጭናቕ፣ ዓዲ ንሱር፣ ሌንሽያን ጊደናን ከም ዝሰረቱ ከባብያዊ ጽሬት ብምትእትታው ጥዕነአን ካብ ተመሓላለፍቲ ሕማማት ከውሕሳ ከም ዝበቕዓ ተሓቢሩ። ኣብቲ ንዝተሰላሰለ ዕማም ንምጽንባል ዝተኻየደ መደብ ኣቐዲሙ ብሰንኪ ዘይንጹህ ኣከባቢ ኣደዳ ዝተፈላለየ ሕማማት ክኾኑ ከም ዝጸንሑ ዝጠቐሱ ነበርቲ እተን ዓድታት፣ ሳላቲ ብኮም ደረጃ ዝተዓመ ስራሓት ግና ጽሬት ከባቢኦም ከም ተዋሕሰ ገሊጾም። ሞያውያን ከባብያዊ ጥዕና ብወገኖም፣ ኣብቲ ንኡስ ዞባ ብሰንኪ ጉድለት ጽሬት ዝኽሰቱ ሕማማት ንምቁጽጻር 51 ዓድታት ከም ዝሰረቱ ከባብያዊ ጽሬት ከም ዘተኣታተዋ፣ እዚ ድማ 80 ሚእታዊት ካብ ነበርቲ እቲ ንኡስ ዞባ ከም ዘጠቓልል ብምሕባር፣ ህዝብን ምምሕዳራትን ንዘርኣይዎ ምትሕብባር ሞጊሶም። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ከባብያዊ ጥዕና ኣቶ ብርሃነ ገብረኪዳን፣ ዓድታት ንዘርእይዎ ዘለዋ ተበግሶታት ብምሙጋስ፣ ምትእትታው ከም ዝሰረቱ ከባብያዊ ጽሬት ካብ ሕማማት ዓይኒ፣ ቆርበት፣ እዝኒ፣ ውጽኣት ከምኡውን ኣራሰንቲ ሕማማትን ካልእን ከም ዘናግፍ ኣረዲኡ። ኣብ ዞባ ጋሽ ባርካ 113 ተምሃሮ ማእከላይ ደረጃ ግንዛቤኦም ኣብ እዋናዊ ኩነታትን ተራ ውዱብ መንእሰይ ኣብ መደባት ልምዓትን ንምዕዛዝ ዝዓለመ ስልጠና ተዋሂቡ። እቲ ካብ ማእከላይ ደረጃ ኣብያተ ትምህርቲ ንኡስ ዞባታት ጎልጅ፣ ተሰነይ፣ ሃይኮታ፣ ጎኘ፣ ባረንቱ፣ ኣቑርደት፣ ላዕላይ ጋሽ፣ ሎጎ ዓንሰባ፣ ሞልቂ፣ ሻምብቆን ፎርቶ ሳዋን ንዝተዋጽኡ ንሓደ ሰሙን ብክልሰ ሓሳብን ግብርን ዝተዋህበ ስልጠና፣ ብቐንዱ ኣብ ታሪኽ ህዝቢ ኤርትራ፣ ሃገራውን ሰውራውን ክብርታት፣ ከምኡውን ኣተኣላልያ መዘናን ካልእን ዘጠቓለለ እዩ ነይሩ። ኣብ መዛዘሚ ስነ ስርዓት ሓላፊ ፖለቲካውን ውዳበን ሃማመተኤ ዞባ ጋሽ ባርካ ኣቶ ማሪቆስ ግርማጽዮን፣ መንእሰያት ንታሪኽ ህዝቦምን ቃልሶምን ብግቡእ ተገንዚቦም ኣብ ከባቢኦም እወታዊ ጽልዋ ንምፍጣር ብንቕሓት ክዋስኡ ኣተሓሳሲቡ። ኣብ መወዳእታ ዋና ዳይሬክተር ክፍሊ ምምሕዳርን ፋይናንስን ምምሕዳር ዞባ ጋሽ ባርካ ኣቶ ገብረስላሴ ነጋሽ፣ ፖለቲካዊ ንቕሓትን ውዳበን መንእሰያት ኣበሪኽካን ኣሐይልካን ብኩልንትናኦም ብቑዓት መንእሰያት ንምህናጽ ኣብ ዝሰላሰል ዘሎ ዕማም ኩሎም ኣካላት መንግስቲ ተረኦም ክጻወቱ ኣዘኻኺሩ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ብ22 ሰነ ኣብ ሰዓታት ምሸት ኣብ ልዕሊ ፈጻሚ መሪሕነት ክልላዊ መንግስቲ ኣምሓራ ፍሹል ፈተነ ዕልዋ ከም ተኻየደ መንግስቲ ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ገሊጹ። ቤት ጽሕፈት ቀዳማይ ሚኒስተር ኣብ ዘውጽኦ ጋዜጣዊ መግለጺ፣ ኣብ እዋንቲ ዝተወሃሃደ ምንባሩ ዝጠቐሶ፣ ኣብ ማእከልቲ ክልል ዝኾነት ከተማ ባህር ዳር ዝተኻየደ ፈተነ ዕልዋ ብዝተፈጥረ መጥቃዕቲ፣ ፕሬዚደንት ክልል ኣምሓራ ዶክተር ኣምባቸው መኮንንን ኣማኻሪኡ ኣቶ እዘዝ ዋሴን ብጥይት ቆሲሎም ከም ዝሞቱ ኣፍሊጡ። እቲ ፍሹል ፈተነ ዕልዋ፣ ሓላፊ ቤት ጽሕፈት ሰላምን ጸጥታን ናይቲ ክልል ብሪጋደር ጀነራል ኣሳምነው ጽጌ ምስ ካልኦት ውልቀ ሰባት ብምውሃድ ዘካየድዎ ምዃኑ ዝጠቐሰ እቲ መግለጺ፣ መብዝሕትኦም ኣብቲ መጥቃዕቲ ዝተሳተፉ ኣብ ትሕቲ ቁጽጽር ከም ዝኣተዉ፣ ነቶም ዝተረፉ ንምሓዝ ድማ እቲ ናይ ምህዳን ስርሒት ይቕጽል ምህላው ብምሕባር፣ እቲ ኩነታት ኣብዚ እዋን እዚ ኣብ ትሕቲ ምሉእ ምቁጽጻር ከም ዘሎ ኣረጋጊጹ። ቤት ጽሕፈት ቀዳማይ ሚኒስተር ወሲኹ፣ ምስዚ ኣብ ልዕሊ መሪሕነት ክልላዊ መንግስቲ ኣምሓራ ዝተኻየደ ፍሹል ፈተነ ዕልዋ ብዝተኣሳሰር፣ ሓለቓ ስታፍ ሓይልታት ምክልኻል ኢትዮጵያ ጀነራል ሰዓረ መኮነን ምስ ጥሮተኛ ሜጀር ጀነራል ገዛኢ ኣበራ ኣብ ኣዲስ ኣበባ ኣብ ዝርከብ መንበሪ ገዛ ጀነራል ሰዓረ ብሓደ ካብ ኣባላት ሓለውኡ ከም ተቐትሉ ገሊጹ። መንግስትን ህዝብን ኤርትራ ብምኽንያት እቲ ኣብ ልዕሊ ኣርባዕተ ሰብ መዚ ዝበጽሐ ናይ ሞት ሓደጋ ንመንግስትን ህዝብን ኢትዮጵያን ንስድራ ቤቶምን ጽንዓት ትምነ። ሓይልታት ጸጥታ ኬንያ ምስ ሶማልያ ኣብ ዘዳውብ ከባቢታት ጋሪሳ ኣብ ልዕሊ መዓስከር ሓይልታት ጸጥታ ሽበራዊ መጥቃዕቲ ከም ተኻየደ ብ23 ሰነ ኣፍሊጦም። እቲ ብ22 ሰነ ኣብ ልዕሊ መዓስከር ሓለዋ ዶባት ኬንያ ዝተኻየደ መጥቃዕቲ ኣብ ልዕሊ ህይወት ሰብ ጉድኣት ከየውረደ ከም እተበደሀ ዝሓበሩ ሰብ መዚ ጸጥታ ኬንያ፣ ሰለስተ ካብቶም ነቲ መጥቃዕቲ ዝፈጸሙ ሽበራውያን ከም እተቐትሉ ገሊጾም። ብዘይካዚ እቶም ሽበራውያን ኣብ ልዕሊ መደበር ተንቀሳቐሲ ቴሌፎን ዕንወት ብምውራዶም ብመስመራት መራኸቢታት ከባቢ ከም ተቋረጸ ተሓቢሩ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ሶማል ብዝንቀሳቐስ ሽበራዊ ሓይሊ ኣልሸባብ ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ እዮም ሰብ መዚ ኬንያ ዝገልጹ ዘለዉ። ኣብ ዝሓለፈ ሰሙን ኣብ ሰሜናዊ ምብራቕ ኬንያ ኣብ ዝርከብ ከባቢታት ዋጂር ብዝተኻየደ መጥቃዕቲ ኣልሸባብ ሸሞንተ ኣባላት ጸጥታ ኬንያ ከም ተቐትሉ ዝሕብሩ ጸብጻባት፣ ኣልሸባብ ምስ ሶማል ኣብ ልዕሊ ዘዳውብ ከባቢታት ዝርከብ መዓስከራት ሰራዊት ኬንያ ዘካይዶ ዘሎ መጥቃዕትታት ኣዛይድዎ ከም ዘሎ ይጠቕሱ። ብ23 ሰነ ምሸት ምልሻታት ሑቲዩን ናይ የመን ኣብ ደቡባዊ ስዑድያ ኣብ ልዕሊ ዝርከብ መዓርፎ ነፈርቲ ብዝፈጸምዎ መጥቃዕቲ ብውሕዱ ሓደ በርጌስ ክቕተል እንከሎ 21 ካልኦት ከም ዝቖሰሉ መንግስቲ ስዑድያ ብ24 ሰነ ኣፍሊጡ። እቲ ብሰብ ኣልቦ ነፈርቲ ዝተኻየደ መጥቃዕቲ ኣብ መዐሸጊ መካይንቲ መዓርፎ ነፈርቲ ከም ዝዓለበ ዝገለጸ መንግስቲ ስዑድያ ግዳይ ዝኾነ ሶርያዊ ምዃኑ ኣነጺሩ። ኣብ ምጅማር ናይዚ ወርሒ እውን ንመዓርፎ ነፈርቲ ኣብሃ ዕላማ ዝገበረ ተመሳሳሊ መጥቃዕቲ ተኻይዱ ምንባሩ ዝጠቐሱ ጸብጻባት፣ ስዑድያ ከም መልሰ ግብሪ ኣብ ልዕሊ ዕላማታት ሑቲዩን ደብዳብ ነፈርቲ ምክያዳ የነጽሩ። ኢራን ንምልሻታት ሑቲዩን ናይ ኣጽዋርን ሎጂስቲክስን ደገፍ ብምግባር ኣብ ልዕሊኣ ንዝካየድ መጥቃዕቲ ቀንዲ መዋሊት ምዃና ትገልጽ ስዑድያ፣ ኣብ ልዕሊኣ ተሪር ኣህጉራዊ ስጉምቲ ክውሰድ እያ እትጽውዕ። እንተኾነ ግን ኢራን ነዚ ብስዑድያ ዝቐርበላ ዘሎ ክሲ ብተደጋጋሚ ክትነጽጎ ጸኒሓ እያ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ሓድሽ እገዳ ከጽንዕ ምዃኑ ሓቢሩ። እቲ እገዳ ነየኖት ጽላታት ዕላማ ዝገበረ ምዃኑ እኳ እንተዘየነጸረ፣ ሎሚ 24 ሰነ ተግባራዊ ከም ዝኸውን ግና ብ22 ሰነ ኣብ ዝሃቦ መግለጺ ኣፍሊጡ ኣሎ። እቲ ስጉምቲ መልሰ ግብሪ ናይቲ ኢራን ኣብ ልዕሊ ሰብ ኣልቦ ነፋሪት ኣሜሪካ ዘካየደቶ መጥቃዕቲ ከም ዝኾነ እዩ ፕሬዚደንት ትራምፕ ሓቢሩ። እዚ ከምዚ ኢሉ እንከሎ፣ ፕሬዚደንት ትራምፕ ኢራን ንዘተ ቅርብቲ ምስ ዘይትኸውን ኣብ ልዕሊኣ ወተሃደራዊ ስጉምቲ ክእዝዝ ከም ዝኽእል ኣሚቱ ኣሎ። ምምሕዳር ፕሬዚደንት ትራምፕ ብ21 ሰነ ኣብ ልዕሊ እታ ሃገር ወተሃደራዊ መጥቃዕቲ እኳ እንተኣዘዘ፣ ክወርድ ካብ ዝኽእል ሰብኣዊ ክሳራ ብምስጋእ ብህጹጽ ከም ዘቋረጾ ምሕባሩ ኣይርሳዕን። ኢራን ብ19 ሰነ ኣብ ልዕሊ ክሊ ኣየራ እትዝንቢ ከም ዝነበረት ንዝገለጸታ ናይ ስለያ ሰብ ኣልቦ ነፋሪት ኣሜሪካ ወቒዓ ድሕሪ ምውዳቓ፣ ኣብ መንጎ ክልቲኣን ሃገራት ዝጸንሐ ምትፍናን መሊሱ ከም ዝኸረረ ጸብጻባት ይጠቕሱ። እታ ነፋሪት ኣብ ኣህጉራዊ ክሊ ኣየር ከም ዝነበረት ዝሕብሩ ሰብ መዚ ኣሜሪካ፣ ኢራን ተኹታኺ ስጉምቲ ከም ዝወሰደት እዮም ዝወቕሱ ዘለዉ። ክልታዊ ዘይምቅዳው ኣሜሪካን ኢራንን ፕሬዚደንት ትራምፕ ዝሓለፈ ዓመት ካብ ኒውክሌሳዊ ስምምዕ ኢራን ድሕሪ ምስሓቡን ሓደስቲ እገዳታት ድሕሪ ምጽዳቑን መሊሱ ከም ዝሻሕከረ ይግለጽ። ምትእኽኻብ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ማያዊ ብከላ ንምግታእ ዘኽእል ሓባራዊ ስምምዕ ከቲመን። እቲ ስምምዕ መራሕቲ ናይቲ 10 ኣባላት ዘለዎ ምትእኽኻብ ብ22 23 ሰነ ኣብ ከተማ ባንኮክ ታይላንድ ኣብ ዘካየድዎ መበል 34 ዓመታዊ ዋዕላ እዩ ተፈሪሙ። እቲ ኣብ ቀረባ መጻኢ ተግባራዊ ከም ዝኸውን ዝተጠቕሰ ስምምዕ፣ እተን ሃገራት ኣብ ምግታእ ብከላ ኣከባቢ ኣቐዲመን ካብ ዝኸተምኦ ዞባዊ ውዕል ዝዓበየን ዝሓሸን ምዃኑ ማዕከናት ዜና እቲ ከባቢ ኣቃሊሐን። እቲ ስምምዕ ማያዊ ኣካላት ደቡባዊ ምብራቕ ኤስያ ልዕሊ ዝኾነ ካልእ እዋን ብፕላስቲካዊ ጓሓፍ ተጎቢኡ ኣብ ዘለወሉ እዋን ብምኽታሙ ኣገዳሲ ከም ዝገብሮ ናይ ቀረባ ተዓዘብቲ ይሕብሩ። እዚ ከምዚ ኢሉ እንከሎ፣ እቶም መራሕቲ ቁጠባውን ጸጥታውን ዝምድና ሃገራቶም ኣብ ምድንፋዕ ዘኽእል ስምምዕ ከም ተፈራረሙ ተገሊጹ። ኣብቲ ዋዕላ ጉዳይ ባሕሪ ደቡብ ቻይና እውን ከም ኣጀንዳ ከም ተላዕለ ካብቲ ከባቢ ዝተፈነወ ዜና ኣረዲኡ። ዞባዊ ምትእኽኻብ ኣስያን ንሲንጋፖር፣ ብሩናይ፣ ማሌዥያ፣ ታይላንድ፣ ፊሊፒንስ፣ ኢንዶኔዥያ፣ ቪየትናም፣ ላኦስ፣ ካምቦድያን ሚያንማርን ይሓቁፍ። ፕሬዚደንት ኪም ጆን ኡን ብዛዕባ ዝርርብ ሓውሲ ደሴት ኮርያ መልእኽቲ ዝሓዘ ክኸውን ከም ዝኽእል ዝተገልጸ ኣገዳሲ ደብዳቤ ካብ ፕሬዚደንት ዶናልድ ትራምፕ ከም ተቐበለ ማዕከናት ዜና ሰሜን ኮርያ ሓቢረን። እቲ ደብዳቤ ሒደት መዓልታት ካብቲ ፕሬዚደንት ኡን ናብ ፕሬዚደንት ትራምፕ ዝሰደዶ ተመሳሳሊ ደብዳቤ እዩ ዝለኣኽ ዘሎ። ፕሬዚደንት ትራምፕ ድሕሪቲ ካብ ፕሬዚደንት ሰሜን ኮርያ ዝመጾ ደብዳቤ ኣብ ዝሃቦ መግለጺ፣ ምስ ፕሬዚደንት ኡን ሳልሳይ ርክብ ከካይድ ከም ዝኽእል ምእማቱ ኣይርሳዕን። ዝመጽእ 29 ሰነ ናብ ደቡብ ኮርያ ክበጽሕ መደብ ዘለዎ ፕሬዚደንት ዶናልድ ትራምፕ፣ ዕለት ናይቲ ምስ ፕሬዚደንት ኡን ዘካይዶ ሳልሳይ ርክብ ከነጽር ተኽእሎታት ከም ዘሎ ማዕከናት ዜና ግምታተን ይህባ ኣለዋ። ኣብ ዝሓለፈ ወርሒ ለካቲት ኣብ ቪየትናም ዝተኻየደ ርክብ ፕሬዚደንታት ትራምፕን ኡንን ብዘይስምምዕ ድሕሪ ምዝዛሙ፣ ጉዳይ ሓውሲ ደሴት ኮርያ ተንጠልጢሉ ከም ዘሎ ጸብጻባት የረድኡ። ብ23 ሰነ ምሸት ኣብ ምብራቓዊ ቲሞር 7.5 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። እቲ ሰብኣዊ ይኹን ንዋታዊ ዕንወት ዘየውረደ ባህርያዊ ሓደጋ ኣብ ማዕሙቕ ባሕሪ ኣብ ኣስታት 220 ኪሎ ሜትር ብዝተፈጥረ ትሕተ ምድራዊ ምንቅስቓስ ብምኽሳቱ ሓደጋ ሱናሚ ከየስዕብ ተሰጊኡ ምሕዳሩ ተገሊጹ። ብመሰረት ጸብጻባት፣ ሳዕቤናት እቲ ምንቅጥቃጥ ኣብ ህብብቲ መስሕብ በጻሕቲ ኢንዶኔዥያ ዝኾነት ደሴት ባሊን ኣስታት 700 ኪሎ ሜትር ርሒቓ ኣብ እትርከብ ከተማ ዳርዊንን ናይ ኣውስትራልያን ከም ተሰምዐ ተፈሊጡ ኣሎ። ሓያሎ ድሕረ ምንቅጥቃጣት እኳ እንተተኸስተ፣ ሰብ መዚ ኢንዶኔዥያ ብ24 ሰነ ኣብ ዘውጽእዎ መግለጺ፣ ሓደጋ ሱናሚ ክኽሰት ዘሎ ተኽእሎ ጸቢብ ምዃኑ ገሊጾም ኣለዉ። ኣብ ተመሳሳሊ ዜና፣ ብ24 ሰነ ወጋሕታ ኣብ ምብራቓዊ ጃፓን 5.5 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ኣጋጢሙ። እቲ ኣብ ከተማ ቶክዮ እውን ከይተረፈ ዝተሰምዐ ባህርያዊ ሓደጋ፣ ሓደጋ ሱናሚ ከስዕብ ዝኽእል ከም ዘይኮነ ዝገለጹ ሰብ መዚ ጃፓን፣ ኣብ ልዕሊ ንዋት ይኹን ኣከባቢ ናይ ዘውረዶ ዕንወት ንምንጻር ይነጥፉ ከም ዘለዉ ገሊጾም። ኣብቲ ብዓንኬል ሓዊ ተባሂሉ ዝግለጽ ብትሕተ ምድራዊ ምንቅስቓሳትን ንጥፈታት እሳተ ጎመራን ዝፍለጥ ኣከባቢ እትርከብ ጃፓን፣ ልዕሊ 20 ሚእታዊት ካብ ጠቕላላ ኣብ ዓለም ዝኽሰት ልዕሊ 6 ሬክተር ሓደጋታት ምንቅጥቃጥ ምድሪ ኣብታ ሃገር ከም ዝምዝገብ ጸብጻባት የመልክቱ። ዝኸበርኩም ተኸታተልቲ፣ ነዚ ሰዓት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሶኒ ዝተዳለወ ዕለታዊ ዜና ስፖርት እነሆ። ኤርትራዊ ተቐዳዳማይ መርሃዊ ቅዱስ ክሳተፎ ዝቐነየ ዙር ስዊዘርላንድ ትማሊ ሰንበት ተዛዚሙ። ተቐዳደምቲ ኣብቲ ታሽዓይ ናይ ፍጻመን መድረኽ 101.5 ኪሎ ሜትር ዝርሕቀት ውድድር ኣካይዶም። እዛ መድረኽ እዚኣ ሰለስተ ተረርቲ ዓቐበታት ዝሓቖፈት ስለ ዝነበረት ንብዙሓት ተቐዳደምቲ በዳሂት እያ ነይራ። ኣብ መወዳእታ ሁግ ካርቲ ናይ ክለብ EF ኤዱኬሽን ብ3 ሰዓት 1 ደቂቕን 49 ካልኢትን ዕዉት ክኸውን እንከሎ፣ ካብኡ 1 ደቂቕን 2 ካልኢትን ዝደሓሩ ሮሃን ደኒስ ናይ ክለብ ባሕሬን ሜሪዳን ኤጋን በርናል ናይ ክለብ ኢኖስን ካልኣይን ሳልሳይን ተርታ ሒዞም። ኣብዛ መድረኽ እዚኣ መርሃዊ ቅዱስ 12 ደቂቕን 58 ካልኢትን ድሒሩ ኣብ መበል 45 ተርታ ተሰሪዑ። ኣብ ሓፈሻዊ ናይ ግዜ ውድድር ኮሎምቢያዊ ኤጋን በርናል ናይ ክለብ ኢኖስ ብ27 ሰዓት 43 ደቂቕን 10 ካልኢትን ዕዉት ናይዚ ውድድር እዚ ክኸውን እንከሎ፣ ካብኡ 18 ደቂቕን 11 ካልኢትን ዝደሓረ መርሃዊ ቅዱስ ድማ ኣብ መበል 25 ተርታ ተሰሪዑ። ኣብ ናይ ነጥቢ ውድድራት ዕዉት ዝኾነ ስሎቫኪያዊ ፒተር ሳጋን እዩ። ካብ መንእሰያት እቲ ናይ ግዜ ዕዉት ዝኾነ ኤጋን በርናል እዩ ጸብለል ኢሉ። መርሃዊ ኣብዚ ውድድር እዚ ሻብዓይ ተርታ ሒዙ። ኣብ ናይ ዓቐበት ውድድራት ሁግ ካርቲ ናይ ክለብ EF ኤዱኬሽን ተዓዋቲ ክኸውን እንከሎ፣ ብደረጃ ጋንታታት ድማ ሙቪስታር ንክለብ ኢኖስን ሳንዌብን ኣኸቲላ ዕውቲ ክትከውን ክኢላ። ኣትሌት ኣፈወርቂ ብርሃነ ኣብ ቦዝኒያ ሄርዘጎቪና ቪዶቫን ኣብ ዝስሙ ናይ ጽርግያ ውድድር ብምስታፍ ተዓዋቲ ኮይኖም። ኣብዚ ናይ 10 ኪሎ ሜተር ውድድር ኣትሌት ኣፈወርቂ ብርሃነ ነዚ ውድድር እዚ ብ29 ደቂቕን 07 ካልኢትን ብምዝዛም ክዕወተሉ እንከሎ፣ ንዕኡ ተኸቲሎም ሩማንያዊ ኒኮል ሰዋረን ሞሮካዊ ሙራድ ማሮፊትን ካልኣይን ሳልሳይን ተርታ ሒዞም። እዚ ውድድር እዚ ብዓለማዊ ኣማተር ኣትሌቲክስ ፌደሬሽን ናይ ነሓስ ደረጃ መዐቀኒ እዩ ዘለዎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።